ቡዴ ማዕረይ ኣየኺ ከዕርፈኪ እየ፣ ሓደ መዓልቲ ከሐጉሰኪ እየ። ያው ቆልዓ ክለ ከሕቑፈኪ እየ ኣደዋይ ማዕረይ። ብቻ ግን እስካብ ሽዑ ሰላም ጥዕና መድሃኔኣለም ይዓድለለይ ቡዴ ማዕረይ። ማለት ብሌኔ ማዕረይ ብጣዕሚ እየ ዝፈትየኪ። ኩሉ ነገር እስካብ ሕማቕ ግዜ ጽቡቕ ግዜ ተየልኺ ተይመረጽኺ ምሳይ እስካብ እዚ ሰዓት እዚ ዘለኺ። ያው ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም፣ ያው ከመኒኹም ቤተሰብ? ያው ንሕና ዳሕና ኢና ፋሚሊ፣ በብዘለኹሞ ሰላምኩም ብዝሕዝሕ የለለይ እናበልኩ ቤተሰብ፣ ያው ሎማዓንቲ ሃምስ ትሪእዎ ኣለኹም ያው በይነ እየ መፅየ እኒኹ፣ ፕራንክ ግዛዕ ለይኮነይ። ያው ሎማዓንቲ ማርች 8 እዩ። ያው ብዙ ጉዳይ እዚ ናይ ደቂ ኣንስትዮ ኣሕዋትና ወይ ናይ ኣደታት መዓልቲ በዓል ዝኽበረሉ ዕለት እዩ ፋሚሊ። እንታይ እዩ ሎማዓንቲ ብዋና ለቡደይና ልብሌነይሲ ማለት ፍቕሪ ክገልፀለን ስለ ዝደለኹ እዩ ቤተሰብ። ያው በይነይ ኢለ እኒኹ፣ ክልቲኤን የለዋ እኒኣ፣ ማዘር መቐለ እያ ከይዳ እኒኣ። ብሌነይ ኢለ ደገ እያ እኒኣ የላይ። ዞሮ ግን ያው ፋሚሊ ማለት ብዙ ኣጋጣሚ እዚ ንማዘር ለእቡደይ እንካዕ እዚ መዓልቲ እዚ ብሰላም ኣብፅሐኪ እቡደይ ማዕረይ። ያው ኣብኡ እናሃለኹለ ማለት ብዙሕ ነገር ኢኺ በይናይ ስለ ዘለኹ ፋሚሊ ብዙሕ ነገር እያ እቡደይ፣ ማለት ሃመ ሰብኣይ ኮይና ለዕበየትና እያ። ያው ብጣዕሚ እየ ልፈትያ፣ ብቻ ማለት ሃመይ ሃም ምግላፅ ኣብኒ ዝሮ ፋሚሊ እንታይ እዩ ዝበሃል ዝሮ ዝሮ ማለት እንታይ ድየ ክብል ደልየሲ ናደ ፍቕሪ ትፈልጥዎ ትኾኑ ኢኹም ቤተሰብ። ያው ምስኣ እናሃለኻለ ያው ፍቕርኻ ይፈትየኪ ኢልካ ክትናገር ኣይትኽእል በርግጠኝነት፣ ማለት ይኸብደካ እዩ ኣብ ኩሉ ሻዕ ምስቱ ምሳኻ ምህላያስ ይፈትየኪ እየ ግዛዕ እንድዕ ብቻ ኣነ ሃሞ እዩ ሊለ ዝሕጊዘና ፋሚሊ። ያው እቡደይ ማዕረይ ብዙ ኣጋጣሚ እዚ እንኳዕ ለተወለድክለይ ኣደዋይ ማዕረይ። ያው ውልደት እዩ እዚ ማለት ንስኺ ተለይትህልይ ኣነ ለክህለይ ይኽእል እዩ ነይረ እና እቡደይ ማዕረይ እንኳዕ ለተወለድክለይ፣ እንኳዕ ለዚ መዓልቲ ዘብፅሐኪ። ያው ሃመ ኣቦ ከመ ድነ ኮይንኪ በይንኺ ስለ ለዕበኽና እቡደይ ማዕረይ። ያው ለኣኽ ንኽሕሰሉ ግዜ ዕድመ እንጀራ ይሃበና እቡደይ ማዕረይ። ማለት ኣብ ዓብዪ ደረጃ በፂሐ ዓብዪ ነገር ቦታ በፂሐ ዝኾነ ክገብረላ እየ ልደሊ ፋሚሊ ለእቡደይ እና እቡደይ ያው ከዚ ተለይኮነ ችግር የብሉ ማለት ብውሽጢ ልሓስቦ እኒኦ መድሃኔኣለም ሓሳብ ልበይ ተስሚሩለይ። ያው ናኸዚ የኾነ ዝሮ ፀሓይ ይብረቐልና ዓድና ለሰላም ይገረልና እሞ ዝሮ ግና ዓብዪ ቦታ በፂሐ ፋሚሊ ንእቡደይ ዓብዪ ነገር ክገብረላ እየ ልደሊ። ማለት ብውሽጠይ ይደሊ እየ እኮ ግን እዚ ግዜ እዚ ኮንዲሽን ምስቲ ቅርሺ ምህላይ ለይምህላይ እዩ። እስካ ሀዚ እንትን ኢልና እኒና ብቻ ግን እቡደይ ማዕረይ ኣየኺ ከዕርፈኪ እየ፣ ሓደ መዓልቲ ከሐጉሰኪ እየ። ያው ቆልዓ ክለ ከሕቑፈኪ እየ ኣደዋይ ማዕረይ። ብቻ ግን እስካብ ሽዑ ሰላም ጥዕና መድሃኔኣለም ይዓድለለይ እቡደይ ማዕረይ። ማለት ብጣዕሚ እየ ድዒ ብለይ ማዘር ሃመ ኢልካ እንድዒ ብቻ ሓሲበዮ ለይፈልጥ እየ። ማለት ማንም ሰብ ብለይ ኣድኡ ሓሲብዎ ይፈልጥ። ዝሮ ደገ ለለኹም ኣሕዋተይ ኢለ ልዚ መዓልቲ እዚ ያው ደቂ ኣንስትዮ ኣሕዋተይ እንኳዕ ኣብፀሐክን። ኣብኡ እናሃለኹም ለደኹም ትፈትዩ ያው እዚ መዓልቲ እዚ እንኳዕ ኣብፀሐኩም ለኣኹም ማለት ይምልከተና እዩ ንኹላህና። ቅፅል ኣቢለ ለላ ብሌነይ ማዕረይ ኢለ ያው እንኳዕ ኣብፀሐኪ፣ ብጣዕሚ እየ ለልፈትየኪ፣ ብጣዕሚ ለፍቅረኪ ማለት ፋሚሊ ብሌነይ ማለት ላየ ኢለ ኩሉ ነገር እያ። በቃ ማለት ብሀመይ እሞ ክገልፀልኩም ማለት ሃመደ እያ ላየ ኢለ ማለት ከዚ ሓደ ሓደ ሰብ እኒኦ ኣደና ሰበይቱ ብጣዕሚ እዩ ለወዳድር ፋሚሊ። ኣነ ኣደይ ብሌነይ ኣየወዳድረን ማለት ክልቲኤን ሓደ ዓይነት ዓይኒ ይሬን እየ ማለት ይፈላለዩ። ሰበይትና ኣደ ብሓደ ኣይምዘናይ በርግጠኝነት። ዙሮ ለለ ግን ልክዕ ሃምና ኣደ ሰበይትኻ ለለ ናይ ባዕላ ቦታ እኒአዋ እዩ። ብቻ ግን ብሌነይ ማዕረይ ብጣዕሚ እየ ልፈትየኪ። ኩሉ ነገር እስካብ ሕማቕ ግዜ ጽቡቕ ግዜ ተየልኺ ተይመረጽኺ ምሳይ እስካብ እዚ ሰዓት እዚ ዘለኺ ያው ንቐጸለ ብሓደ ኢና። በርግጥ ብዙሕ ነገር ለኣኽለ ክገብረልኪ ትምኒተይ እዩ ብሌነይ ማዕረይ። ዙሮ ግን ብምንታይ እሞ ማለት ቃላት ለየብሊ ለኣኽለ ብሌነይ ማዕረይ። ያው ፋሚሊ ብሌነይ ኢለ ቃላት የብሊ በቃ ማለት ብጣዕሚ እየ ልፈትያ፣ ብጣዕሚ እየ ለለኽብራ። ሕማቕ ጽቡቕ ብዙሕ ብጣዕሚ ኢና ኣሕሊፍና ማለት ብዚ ግዜ እዚ ማለት መድሃኔኣለም ኣምላኽ ይመስገን ተቸጊርና ለይኮነ። ዙሮ ግን ብዙሕ ችግር፣ ብዙሕ ስቓይ፣ ብዙሕ መከራ ለ ኣሕሊፍና ኢና። ኩሉ በብዓቕሙ ዕበይናስ ችግር ኣሕሊፉ እዩ ፋሚሊ። ማለት ለፍቀረ ጥራሕ እዩ ዝፈልጦ። ያው ደገ ለለኹም ኣሕዋትናስ ወይ ኣሕዋተይስ ተፍቅሮ ሰብ ሓዲግካዮ ስደት ልኸድኽም ትፈልጦ ኢኽን። ንፍቕሪ ኢልኻስ መስዋእቲ ልግበር እኒኦ እዩ ፋሚሊ። ኣነ ብሌን ኢለ ያው ሃም ብዙሕ ኢና ኣሕሊፍና ማለት ብዙሕ ዓመት ኢና ጌርና እኒና። መድሃኔኣለም ንእሽተይ በርግጥ ብዙሕ ይኾነ ልበዝሕ ስለለለና። ዙሮ ግን ኣብዚ 5 6 ዓመት ለሕለፍናዮ ኣነ ብሌን ብዙሕ ነገር ርኢና። ያው መድሃኔኣለም ኢልዎ ለ ኣብዚ ዝኒኦ ቦታ በፂሕና እኒና። ማለት ንእሽተይ ኢና ንምነ ነርና ግን ፈጣሪ ባሪኹልና እኒኦ። ዙሮ ለለ መድሃኔኣለም ኣብ ልበሎ ዕለቱ መዓልቲ ኣኺሉ ብሌን ማዓረይ ቆልዓ ተይልዎ ማንታ። ኣነ ጓል እየ ልፈቱ ማንታ እየ ልደሊ። ዙሮ ግን ያው ኩሉና መድሃኔኣለም ፍቓድ ስለ ዝኾነ ወዲ ይኹን ጓል ይኹን ብለየገድስ ብቻ ግን ቆልዓ ተይልዎ ፈጣሪ ልመን ኢልዎ ብቻ ግን ቆልዓ ነምፅእ ኢና ፋሚሊ። ብሌን ኢላ እውን ኣለኹ። በቃ እንኳዕ ኣሐጎሰኪ፣ እንኳዕ ለዚ መዓልቲ ዘብፅሐኪ። እዚ ቪድዮ እዚ ለ ጠንካራ ለለኹም ክነ ጓላተይ ለኣኽን ለይምልከት እዩ። ያው ልደቅኽን ኢልኽን፣ ልሰብኣይኽን ኢልኽን፣ ልሓዳርኽን ኢልኽን፣ ማለት ልብዙሕ ነገርክን ኢልኽን መስዋእቲ ጌርኽን ትሓልፍኦ ለለኽን ትዕግስትኽን ጥንካረኽን ማለት ብዙሕ ነገር ይሓትት እዩ። ጓል ምዃን በተለይ ለለ ክብድ እዩ። በርግጥ ኩሉ ነናባዕሉ እኒኦዎ ድዩ። ጓል ምዃን ግን ቢያንስ ቢያንስስ ኣነ ካብ ኣደ እየ ልመሃር። በቃ ጓል ልጓል ለኽብር ለብኡ መጠን እዩ። በቃ ማለት ካብ ናደይ ስለ ልረኣኹ እዩ። ኣደ ጓል ማለት ንደቃ ለይትኾነ ነገር የለይ ፋሚሊ። ማለት እንታይ ኣሞ ለይትገብር ኣደ እንድዒ ኩሉ ኣደ ስለ ለላቶስ ኩሉ ይፈልጦ እዩ እዚ ሓሳብ እዚ። በርግጥ ኣይግለጽ እዩ እዚ ኢልኻስ ኣይትንተን እዩ። ናደ ነገር ብዙሕ እዩ። ኣደ ማለት ለ ሰበይቲ እያ። ኣደ ማለት ሓፍቲ እያ። ኣደ ማለት ዓርኪ እያ። ኣደ ማለት ኣቦ እያ። ኣደ ማለት በቃ ንኹሉ ትጥርንፍ እያ ፋሚሊ። በቃ ኣደ እንድሕር ሌላ ሓደ ገዛ መሰረቱ ክጸንዕ ይኽእል እዩ ማለት ኣቦታት ኣይሕዝዎ ወይ ኣይጥርንፍዎ ኢለ ይኾነ ተወግዒ። ዙሮ ግን ክንደደስ መን እሞ በቃ ክንደደ መን ሰብኣይ ናደገ ክገብር ተሎ ኣደ ግን ኩሉ ትገብር ትኽእል እያ። ሰብኣይ ክንደነ ኮይነ የዕቢ ተለይ ተባሃለ ዋላ ብቻ ግን ልበዝሕ ፐርሰንት ብልበዝሕ ክግለጽ ልኽእል ተኾይኑ ኣቦ ንባዕሉ ቦታ ለይብሉ ለይኮነ። ዙሮ ግን ኣደይ ኣቦይ ኮይና ተዕብኒ እኒኣ እያ እሞ ያው ኣትን ሀም ኣቦ ኮይንክን ሀም ሓው ኮይንክን ሀም ሓፍቲ ኮይንክን ትዕያ እነታት ያው ዕድመኽን ብዝሕዝሕ የለለይ። ኣደዋይ መዓረይ ኢላ ገና ብዙሕ ዕድመ ክትነብርለይ እየ ልደሊ። በቃ ክንደይ ብዙሕ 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 በተለይ ለለ ናይ ማለት ኣነ ልሓሶም እኒኦ ሓሳባተይ ማለት ልደልዮም ወይ ለኣኺ ልምነዮ ቡደይ መዓረይ ልብሌን ኢለ ልምነዮ እኒኦ። እና በተለይ ቡደይ ኢለ ናይ ቆልዓ ናይ ሃፍቲ ናይ ጥዕና ማለት ኣነሲ ኣብ ዓብዪ ቦታ ደረጃ በፂሐ ከርእየኪ እየ ልደሊ ልዕሊ ማንም ለኣደዋይ ማለት እዩ። ዘውዝኒኦ ለደዋይ ሓሳብ ልገልፅ ኣለኹ። ያው ልብሌን ኢለ ካብዚ ሀዚ እኒኤናዮ ይሕመቕ ይፀበቕ መድሃኔኣለም ልበሎ ኣብዚ እኒኤና ሀዚ ናጋ ለለ ኣብ ምንታይ ቦታ ሃም ንበፅሕ ና ፈጣሪ ፈቓድ ስለ ዝኾነ ወዲ ሰብ ይሓስብ እሞ ፈጣሪ ይፍፅም ስለ ዝኾነ እቲ ጉዳይ። ያው ብሌን ኢለ ኣዮኺ ተስፋ ለኸይትቆርፂ ጅግና ልኾንኪ ሰበይተይ ማለት ኩሉ ነገር እያ ብሌን ኢላ እየ ሃም ሓፍተይ ሃም ዓርከይ ተማኽረኒ እያ። ናያ ጥንካረ ናያ ምኽሪ ለዩ ኣብዚ ቦታ እዚ ክነፅሕ ክኢልና እኒና እና በቃ ኣዮኺ ብሌን መዓረይ ዓብዪ ቦታ ክነፅሕ ኢና ተስፋ ለኸይትቆርፂ። ኣብኡ ናሃለኽን ደቂ ኣንስትዮ ኣሕዋተይ ደገ ለለኽን ውሽጢ ዓዲ ለለኽን ኩለኽን ብቻ እነ ዝኾነት ኩላ በቃ ሕጉስቲ ትኹን ብለላቶ። ፈጣሪ ዕድመ እንጀራይ ጥዕናይ ይወስኸለን በብዘለዎን ፋሚሊ። ያው ኣሕዋተይ ለለኹም ለለደኹም ብልኻልኩምዎ ማለት ኣደታት እኳ ለዝሕ ግዜ ብቕርሺ ወይ ብግዛዕ ለይኮነ ለእንትናስ ትብዛሕ ብትገብሮ ፍቕሪ እንድን ለግንዛ በብዘለኹሞ ለደኹም ኣሐጉሱ። ለንሽትኹም ለ ኣሕዋተይ ሃሙ። ማለት ኣደ ሓንቲ ጓል ትኾን ተኾይና ያው ቆልዓ ነይራ ማለት እዩ። ሓንቲ ጓል ነይራ ትምርዖ ትወልድ ኣደ ትኾን። ብኡ ተዘዋዋሪ ማለት ላ ሓፍትኹም ኣደ እያ ማለት እዩ። ኣደኹም ሃም ዘደኹም ትርእይዋ ለሓፍትኹም ላ ሃም ኣደኹም ትርእይዋ እኒኦኩም፣ ትኽብርዋ እኒኦኩም፣ ትሓልፉላ እኒኦኩም፣ ትውከሉላ እኒኦኩም፣ ኩሉ ነገር ትኾኑላ እኒኦኩም። ብእና እንታይ እዩ ክብል ደልየ ፋሚሊ፣ ብዙ ኣጋጣሚ እዚ እንኳዕ ኣብፀሐክን እዚ መዓልቲ እዚ ቡደይ መዓረይ። ማለት ከግንየን ስለ ለይከኣልኩ እየ በይነይ ዝሰርሖ ኣለኹ እምበይ፣ ምስኦም ኮይነ ተትሰርሖ ደስ ምበለኒ እያ። ማዘር ለመቐለ እያ እኒኣ፣ በይነይ ለጋጣሚ ደገ ውፅእ ኢላ እኒኣ። ያው መዓልቲ ሰዓት ግዘ ተይመሸ እየ ክሰርሖ ደልየ እኒኹ እዚ ቪድዮ እና ፋሚሊ። ዝሮ እዚ ልመስል ናይ ሓሳብ። ያው ፋሚሊ ለ ናይ ባዕልኹም ተሃሊኩም ያው ኣብ ውሽጢ መስመር ኣብ ኮሜንት ፀሓፉ ኢኹም። እኹል ማለት ቃላት ይሓፅርኒ፣ ካብዚ ብላዕሊ እየ ክብል ሓስየ ነይረ። ካብዚ ብላዕሊ ተትውስኽ ደስ ምበለኒ። ብቻ ግን ዓቕሚ ስኢነ ምን ገብረ ይኽእል ዝበሃል ለጠፊኑ ወይ ወረቀት ሒዘ ለና ገንፀልኩ ክርኢ ነይርንና። ብቻ ግን እንድዕሲ ልረሳዕኽዎ ተሃልዩ ወይ ልበሃል ተሃልዩ ፋሚሊ ውሽጢ መስመር ኮሜንት ኣቲኹም በተለይ ለቡደይ ማለት ለቡደይ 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 ለለኹስ ብዙሕ እየ እኮ ክብል ደልየ ነይረ። ኣብዚ ካሜራ እዚ ኮፍ ኢለስ ብጣዕሚ ብዙሕ እየ ክናገር ሓስየ ነይረ። ብዙሕ ግን ጠፊኡኒ። ኣብኡ እናሃለኹ ለቂርከ ኢለን ክልቲኤን ኣሕዋተይ ረሲዐ ማለት ናብ ቡደይ ናብ ሌኔ ልዕለሲ ክልቲኤን ኣሕዋተይ ረሲዐየን። ዚድ ሓፍተይ ኢለ ክንድሽ ሓፍተይ ኢለ ያው በብዘለኽንኦ ዕድመ እንጀራይ ጥዕና ይሃበለይ። እዚ ናይ ሓሳብ እዩ። ንእሽተይ ቆልዓ ኮይነ ክምረቕ እኳ ዋላ እንተለይከኣልኩ ብቻ ልብሎ ስለ ዝጠፈኒ እዩ። እና ፋሚሊ ኣስተያየት እዚኣ እያ ትመስል። ንስኹም ለሃሚ ሃም ትዕዘብዎ እንድዒ ብቻ በብዘለኹምዎ እስቲ ናደኹም ኣብ ኮሜንት እየ ልደሊ ፋሚሊ ኣብ ኮሜንት ነደኹም ድዩ ንሓፍትኹም ድዩ ትብልዋ ናብ መጀመርያ ፅሑፍ ኣብ ኮሜንት ኣቲኹም ማለት ቪድዮ ተለይ ሰሪሕኹም ብኮሜንት ናይ ይፅሓፉ። ዋንኡ ብውሽጢ ካለለ ምንፅብራቕ እዩ። እና ፋሚሊ ካብዚ ላብዚ ልብሎ ብዙሕ የብለይ። የቐንየለይ። ማርቼ ብምግባር ሎማዓንቲ ያው ልነታትና እኳዕ ደስ በለክን። ተሓጎሳ፣ ብደቅኽን ለተሓጎሳ፣ ብስኡትክን ብኣሕዋትክን ብዕርኽትኽን ብኹሉ ብቻ እንድዒ ፈጣሪ ለኣኽን ዶለ ለደ በቃ 1000 ዓመት ትነር፣ በቃ ኣዶ ብዙሕ ዓመት ትነር ክብል ይደሊ። ያው ቴንኪዩ ፋሚሊ እስካብ መጨረሻ ስለ ዝተኸታተልኩምኒ። ያው ናጋለ ወይ ተግዲየን ባዕለን ብኻሊእ ቪድዮ ክመፀኩም እየ። ዝሮ በብዘለኹሞ ሰላምኩም ብዝሕዝሕ የለለይ ናብልኩ ፋሚሊ። ቻው።